قريبا بودكاست. ትእዛዝ ኣምላኽ ንምእመናን ዝተዋህበ ጸጋ ጾመ ጸሎት እምበኣር ኣብ ዓለም ከለና ከከም እምነትናን ሃይማኖትናን ክንገብሮ ክንፍጽሞን ዝግባአና ትእዛዝ ኣምላኽና እዩ። ሃይማኖት ኣለኒ ንሱ ከዓ ይጓዓዝ ኣለኹ ትእዛዝ እውን ይፍጽም እየ ክንብል ከለና እምበኣር ጾምን ጸሎትን ብግቡእ ነቲ ኣምላኽና ዝእዘዘና ተግባራት ግቡእ ክንፍጽም ኣለና። ብሓጎስ ብደስታ ከዓ ክትተሎን ክንፍጽሞን ከዓ ኣለና ማለት እዩ። ጾይማ ማለት ነፍስና ተቆጻጺርና ማለት እዩ። ብመንፈሳዊ መገዲ ከዓ ንጓዓዝ ኣለና ማለት እዩ። ጸሊና ማለት ከዓ ምስ ኣምላኽ መንፈሳዊ ጉዕዞ ይመርሓና ማለት እዩ። ኣብ ዝተፈላለየ እምነትን ጸሎትን ኣገባብ ይኹን ስርዓት ይፈላለየ ይኸውን። ነገር ግን ኣቦና ኣዳም ኣብዛ ዓለም ካብ ዝፍጠር ጀሚሩ ካብ ወለዶ ናብ ወለዶ ዝመሓላለፍ ተወራራሲ ዝመፀ ዝጸንሐን ታሪኽ ደቂ ሰብ መጓዓዝትና ጾምን ጸሎትን እዮም። ኣብ ዝተፈላለየ እምነት ጾምን ጸሎትን ኣገባብ ስርዓት ይፈላለየ ይኸውን። ስቕኢልካ ይጸውም ጽሊ ኣለኹ ዘይኮነስ ብዛዕባ ጾምን ጸሎትን ስፍሕ ዝበለ ኣፍልጦን ትምህርትን ካብ መራሕቲ ሃይማኖት ምፍላጥ ምስናቕን ምምሃርን ኣድላይ እዩ። ዕሙቕ ዝበለ ኣፍልጦ ንዝህሎካ ከዓ ኣብ እምነትካ ይኹን ኣብ ጾመ ጸሎት ጽኑዕ ኮይንካ ብግቡእ ትኽተሎ ማለት እዩ። ጾምን ጸሎትን ክንብል ከለና ካብ መንእሰያት ክሳብ ዓበይቲ ሽማግለታት ክፍጸም ክትግበርን ከዓ ኣለዎ። ንዝወለዳ ደቂ ኣንስትዮ ክሳብ ዝድልድላ ኣጸቢቐን ጾም ንግዚኡ የቋርጾ። ከምኡ ድማ ኣዝዩ ንዝሓመመ ሰብ ክሳብ ጥዕንኡ ዝሓዊ ኩነታት ጥዕንኡ ምስ ሓሾ ግን ይቕጽል ማለት እዩ። እምበኣር ጾም ክንብል ከለና ናይ ምብላዕን ምስታይን ጥራይ ኣይኮነን። ዘይኮነስ ኩሉ ግዜ ምእመናን ክፍጽምዎ ዝግባእ እኳ እንተኾነ ብፍላይ ከዓ ኣብ ግዜ ጾም ክትግበር ዘይብሉ ንጾም ከዓ ዘፍርስ ተግባር እዩ። ንሱ ከዓ ካብ ምባእስን ዕግርግርን ካብ ጢምታን ጽልእን ካብ ጽርፍን ቆዮቓን ካብ ስስዐ ምምንጣልን ካብ ሓሶት ምዱቓስን ካብ ክሕደት ጽልመትን ካብ ሕሜት ምጽላምን ካብ ስኽራን ዝሞትን ወዘተ ሓራ ነጻ ክንከውን ኣለና። ካብዚ ዝጠቐስናዮም ነገራት ሓራ ምስ ንኸውን ከዓ ኢኻ ጾም ኣለኹ ኢልካ ነፍስኻ ትእምኑ። ብኣንጻሩ ከዓ ኣምላኽና ዝፈትዎ ንዓና ከዓ ብመንፈሳዊ ዕግበት ዝፈጥረልና እንተሎ ሰናይ ተግባራት ክንገብር ከለና እዩ። ንሱ ከዓ ንጸልማት ይኹን ብብርሃን ንድኻታት ምሕጋዝ ብጉልበት ብንዋት ብገንዘብ ንዝተባእሱ ምዕራቕ ንዝሓመሙ ምጥያቕ ንዝሰንከሉ ሓገዝ ደገፍ ምግባር ንዝዓረቑ ምኽዳን ንዝጠመዩ ምዕንጋል ንዝሓዘኑ ምጽንናዕ ተስፋ ንዝቆረፁ ሞራላዊ ተስፋ ምሃብ ወዘተ። እምበኣር ከምዚ ዝተጠቕሰ ሰናይ ተግባር ምስ ንገብር ኢና ኣብ ቅድሚ ኣምላኽ ይጸውም ይጽሊ ኣለኹ ኢልካ መጀመርታ ንነፍስኻ ተኣምና ካብኡ ቀጺሉ ድማ ነቲ ብጸልማት ዝርኢ ኣቦኻ ኣምላኽካን ይፈልጠልካ። ብድሕሪኡ ኣብ ናብራኻ ይኹን ኣብ ህይወትካ
ፍሱን ሕጉስን ተስፉውን ኮንካ ትነብር መገዲ መንግስተ ሰማያት ከዓ ኣምላኽካ ይምርሓካን የቕንዓልካን ማለት እዩ። ጾም ኣብ እምነት ኦርቶዶክስ እምበር ምስ ንዕዘብ ኣብ ውሽጢ ሓደ ዓመት ዝጽወም ኣብ ዝተፈላለየ ወርሓትን ሰዓትን ይጽወም ማለት እዩ። ንሱ ከዓ ጾመ ኣርብዓ፣ ጾመ ሃዋርያ፣ ጾመ ነዌ፣ ጾመ ፍልሰታ፣ ጾመ ጽጌ፣ ጾመ ጋህድ፣ ጾመ ዓርቢ ረቡዕ ተባሂሎም ከዓ ይግለጹ ማለት እዩ። ብፍላይ ኣብ ሃገርና ኤርትራ ንዘመናት ዝተፈላለዩ ወራራት መግዛእቲ ንምምካት መግዛእቲ ንምፍሻልን ዝግበር ዝነበረ ኩናት ዝተወሉ መንእሰያትና ኣግባዝና ነቶም ዘጋጥመና ዝነበሩ ናይ ጸላእቲ ወራራት ንምፍሻል እቶም ኣጓብዝ ምስ ጸላእቲ ፊት ንፊት ክተሓናነቑን ክዋግኡን ከለዉ ንሃገር ንምድሓን ተሰዊዖምን ሰንኪሎምን ተመቂሖምን ናይ ኩናት ሓሰረ መከራ ተቐቢሎም እቶም ኣብ ዓዲ ዝተረፉ ከዓ ምስ ደቆም ብምቋም ስንቂ ብምቕባል ንዝተወግኡ ምሕካብን ምሕጋዝን ምእላይን ሰብኣይ ምስ ሰበይቲ ኣስላማይ ይኹን ክርስቲያን ኩሎም ብሓባር ከከም እምነቶም ናብ ኣምላኾም ምሕጋዞም ኣምላኾም ንኽሕግዞም ብጸሎት ነቲ ወራር ንምምካት ናብ ኣምላኾም ጸሎት ኣቋሪጾም ኣይፈልጡን። ከምኡ ሳላ ዝገበሩ ከዓ ሃገርና ኤርትራ ድሕሪ ነዊሕ ዘመናት ካብ መግዛእቲ ነፃ ሓራ ሃገር ክትከውን በቂዓ እቶም ኣመንቲ ኣምላኽ ከዓ ንሃይማኖት እምነቶም ይኹን ሃገሮም ሓሊፎም ኣይሃውን መኪቶም ደኣ እምበር መኪቶም ደኣ ተዓወቱ። ኩሉ ግዜ ከዓ ኣምላኾም ኣብ ጎኖም ስለ ዝነበረ ብዓወት ዛዚሞሞ። ብፍላይ ምዕራባውያን ኣብዚ ሕጂ በፂሕናዮ ዘለና ክፍለ ዘመን መገዲ ኣምላኽ ተረሲዑ ዝተዋህበና ትእዛዝ ተነፂጉ ሳይንስ ነጊሱ ኣብ ዝማዕበለ ግዜ ኢና በፂሕና ዘለና ብምባል ጾምን ጸሎትን ተነፂጎም መገዲ ኣምላኽ ስሒቶም ብኣንጻሩ ከዓ መገዲ ሰይጣን ይኽተልዎን ይስዕብዎን ኣለዉ። ካብዚ መገዶም ከዓ ይሰውረና እዩ ዘብል። ኣብዚ ምድራዊ ዓለም ክንዕዘብ ከለና ሰይጣን ተቆጣጢርዋ ብዙሓት ደቂ ሰብ ሰዓብቲ ረኺቡ ናቱ ጉዛኣትን ከዓ ገይርዎም ካብ እምነቶም ሃይማኖቶምን ነፂሉ ቤተክርስትያን ኣዕፅዩ ደድሕሪ ሰይጣን ዝጓዓዙ እንዳበዝሑ ይኸዱ ኣለዉ። ካብዚ ሰው የድሕነና ኣምላኽና ዝብል ግዜ ኢና በፂሕና እምበኣር ዓለም ብሓጢኣት ጠልቅያ ብመገዲ ኣምላኽ ተረሲዑ ኣብ ስጋዊ ስስዕን ገንዘብን ኮይኑ እቲ እምነት ዝዓበየ ዝነኣሰ ገንዘብ ኮይኑ ሕልሙ እምነቱ ስስዐ ክሕደት ጥልመት ቅትለት ክፍኣት ተንኮል ሓሶት ወዘተ ወዘተ ኮይኑ ካብ ኩሉ እቲ ዝኸፍአ ከዓ ኣምላኽና ዝጸልኦን ዝወገዞን ግብረ ሰዶም ኣብ ፓርላማ ብሕጊ ኣጽዲቖም ሕጊ ኣምላኽ ደፊሮም ኣለዉ። እቲ ኩሉ ዝዕዘብን ዝፈልጥን ኣምላኽና ከዓ ናብኡ ንገድፎ ማለት እዩ። ዝሓለፍናዮ ዘመን ሰብኣይ ምስ ሰበይቲ ህፃን ቆልዑ መንእሰያት ኩሉ ብሓባር ብፍላይ ሰንበት መፀ ካብ ቤተ ክርስቲያን ዝፍለ ኣይነበረን። ናብ ቤተ ክርስቲያን ዘይመላለስ ዘይሳለም ከም ሰብ ኣይቁፀርን እዩ ነይሩ። ቅድሚ ማሕረስን ምውፋሩ ወይ ናብ ስርሑ ናብ መገሻ ኮታ ኩሉ እቲ እምነቱ ሃይማኖትን ዘኽብሮ ዝኾነ ኣማኒ ቤተ ክርስቲያን ተሳሊሙ እዩ ዝጓዓዝ ነይሩ።
ከምቲ እምነቱ ከዓ የቆንዖ ነይሩ። ብፍላይ ሰንበት ኩሉቲ ምእመናን አንጊሁ የቀድስ ይጽሊ ይውድስ ይዝምርን ነይሩ። እዚ ምስ ገበረ ከዓ ንናብ ቤቱ ኸይዱ ኩሉ ሕጉስን ኮይኑ ምስ ኣምላኹ ተራኺቡ ኩሉቲ ዝሓሰቦን ዝሓልሞን ናብራ ህይወቱ ምስ እምነቱን ሃይማኖቱን እዩ ዝተኣዘዞ ዝተኣሳስሮን ነይሩ። ፍቅሪ ኣምላኽ ምስ ህይወትካ ዕለታዊ ናብራኻ መጻኢ ተስፋኻ ንኣምላኽ ኣሚንካ ምስ ትቕጽል መንፈሳዊ ዕግበት ይፈጥረልካ። ጥዑምን ሕጉስን ፍቁርን ተስፋውን ኮይንካ ኩሉ ተሓስቦን ትትምነዮን ኣምላኽካ ከም ዝፍጽመልካ እንድሕር ኣሚንካ ሕጂ እውን እቲ ኩሉ ዝፈልጥን ኣምላኽ ኣብ ነፍሲ ወከፍና ልብን ሓሳብን ኣሎ እሞ እምነት ተስፋን ናብኡ ንውደፎ ኩሉ ድሌትና ከዓ ክፍጽመልና እዩ። ነዚ ሓጻር ዕድመና ከዓ ብዙሕ ኣይንጨነቕ። ኩላትና ደቂ ኣምላኽ ኢና። ባዕሉ ከዓ ክሕልወና እዩ። ኣምላኽና ባዕሉ ሓልወና ፍቅሩን ተስፍኡን ኣይፈለየና ካብ ኩሉ ክፉእ ነገራት ከዓ ይሰውረና። አሜን። ብርሃኔ ወልደ ማርያም ያጂ راديو القرن الإفريقي.